ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ረቡዕ 28 ታሕሳስ ዝተዳለዉ ሓፀርቲ ዜናታት ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ክትባት ጸረ ኮቪድ ሽማግለታት ክቀላጠፍ ከም ዝደሊ መንግስቲ ገሊጹ። ኣብዚ ዓመት 35 ሓደስቲ ቃላት ሽወደንኛ ናብ መዝገበ ቃላት ክኣትዉ እዮም ተባሂሉ። ርችት ኣብ ዝተወሰነ ቦታ ጥራይ ክትኮስ ከም ዘፍቅድ ምምሕዳር ከተማ ኦስሎ ገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ተጸበዩና። ደጊምና ምሳና ክጸንሑ ንዕድም። መንግስቲ ኣብ ኣባይቲ ክንክን ወይ ኣብ ፍሉይ ኣባይቲ ዝቕመጡ ሽማግለታት ብዝቐልጠፈ ጸረ ኮቪድ ክታበት ክወስዱ ከም ዝደሊ ገሊጹ። ሽፈነ ክታበት ብዛዕባ ዝሰፍሓሉ ኣገባብ ኣመልኪቱ ሚኒስትሪ ማሕበራዊ ጉዳያትን ህዝባዊ ጥዕናን ምስ ምምሕዳራት ከተማ ኣብ ዝርርብ ምህላው ሚኒስተር ያዕቆብ ፎርስመድ ኣመልኪቱ። ኣብ ኣባይቲ ክንክን ጥዕና ዘለዉ ሽማግለታት ምስቶም ዕድሚኦም ልዕሊ 65 ዝኾኑ ዝተረፉ ክፋላት ሕብረተሰብ ብምንጽጻር ዝወሓደ ብልቃታት ክትባት ክወስዱ ምጽንሖም ሬድዮ ሽወደን ጸብጺባ ኣላ። ኣብዚ ጉዳይ እቲ ኣዝዩ ኣገዳሲ ንጅር ኦሚክሮን ክከላኸል ዝኽእል ግዜኡ ዝሓለወ ክትባት ምርካብ እዩ ክብል ማሕበር ሰብ መዚ ውሽጢ ሃገርን ዞባታትን ኣተሓሳሲቡ ኣሎ። ኣብዚ ዓመት 35 ሓደስቲ ቃላት ናብ መዝገበ ቋንቋ ሽወደን ክኣትዉ እዮም። ቆንስል ቋንቋታት ሽወደን ከምኡውን መጽሔት ቋንቋ ማለት ስፕራክቲዲኒንገን ካብ 2013 ኣትሒዞም ሓደስቲ ቃላት ናብ መዝገበ ቃላት ከም ዝበቕዑ ክገብሩ ምጽንሖም ዝፍለጥ እዩ። ብዙሓት ሰባት ክንደይን መንን ቃላት ናብ መዝገበ ቃላት ኣትዮም ክፈልጡ ዝደልዩ ምዃኖም ኣብዚ ጉዳይ ዘሎ ህዝባዊ ተገዳስነትን ኣቓልቦን ይዓቢ ምህላው ዘመልክት እዩ ክትብል ኣብ ዩኒቨርሲቲ ዮተበሪ ተሓጋጋዚት ፕሮፌሰር ቋንቋታት ኖርዲክ ሱዛን ካርልሰን ገሊጻ ኣላ። ኣብ ዋዜማ ሓድሽ ዓመት 2023 ርችት ኣብ ተወሰነ ቦታ ጥራይ ክትኮስ ከም ዘፍቅድ ምምሕዳር ከተማ ኦስሎ ገሊጹ። ኦስሎ ርችት ዝተኮሰትሉ ናይ መወዳእታ ዓመት 2019 እዩ ነይሩ። ኣብ ዋዜማ እዛ ንቕበላ ዘለና ዓመት ርችት ካብ ማእከል ከተማ ወጻኢ ጥራይ ክፍቀድ እዩ ክብል እቲ ምምሕዳር ዝሓለፈ ሰንበት ኣፍሊጡ እዩ። በዚ ድማ ኣብ ከባቢታት ቫለረንጋን ካምፐንን ርችት ኣይክትኮስን እዩ። ብዘይካዚ ርችት ዝትኮሰሉ ሕጋዊ ናይ ግዜ ገደብ ካብ ሰዓታት 6 ድሕሪ ቀትሪ ክሳብ 2 ወጋሕታ ጥራይ ክኸውን እዩ። ርችት ክትኩሱ ዝደልዩ ሰባት ናይ መከላኸሊ መነጽር ክወድዩ ከምኡውን ዕድሚኦም ትሕቲ 18 ዝኾኑ ኮተቴ ርችት ካብ ምትኳስ ክዕቀቡ፣ ርችት ካብ ሰብን መካይንን ርሕቕ ኢሉ ክትኮስ ዝብሉ መምርሒታት በቲ ምምሕዳር ከተማ ወፂኦም ኣለዉ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣብ ሞቓዲሾ ሓዊስካ ብዙሕ ከባቢታት ሶማል ዕፀ ፋርስ ናይ ዝወስዱ ሰባት እንተላይ ደቂ ኣንስትዮ እናወሰኸ ክመጽእ ምጽንሑ ፖሊስ እታ ሃገር ገሊጾም። ኣብ ሶማል ጫት ሕጋዊ ብምዃኑ ብዙሓት ደቂ ኣንስትዮ ነዚ ቆጽሊ ከም ዝሕየኻ፣ መስተ ከም ዝሰትያን ሓሽሽ ከም ዝወስዳን ዝገለጸ ጸብጻብ ቢቢሲ፣ ካብ ቀረባ ዓመታት ኣትሒዘን ከኣ ብሱር ደም ዝውሰድ ኦፒዮድስ ዝጥቀማ ደቂ ኣንስትዮ እናበዝሓ ምምፀን ሓቢሩ ኣሎ። 22 ዝዕድሚያ ሶማላዊት መንእሰይ ኣብ ሞቓዲሾ በቲ ዕፀ ፋርስ ደንዚዛ ኣብ ጎደናታት ወዲቓ ድሕሪ ምርካባ ብፍላይ እዚ ጉዳይ ሰፊሕ ህዝባዊ ኣቓልቦ ምስሓቡ ቢቢሲ ወሲኻ ጸብጺባ ኣላ። እዚ ንሞርፊን፣ ታማዶል፣ ፔቲዲንን ኮዴንን ዘጠቓልል እዩ ተባሂሉ ኣሎ። ኣብ ምጅማር ዝሒዝናዮ ዘለና ወርሒ ብዝሒ ዘለዎ ሓሽሽ ብፍላይ ድማ ኦፒዮድስ ኣብ ኣህጉራዊ ማዕርፎ ነፈርቲ ሞቓዲሾ ኣብ ትሕቲ ቁፅፅር ምእታውን ነቶም ኣምጻእቱ ድማ ፖሊስ ከም ዝቐየድዎምን እቲ ዜና ወሲኹ ገሊጹ ኣሎ። እምበኣር ክቡራት ሰማዕትና ንሎሚ ረቡዕ 28 ታሕሳስ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።